ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 4 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ማእከል ዓለማዊ መዓልቲ ቱሪዝም ብደረጃ ሃገር ተዘኪራ። ኣብ ዓሰብ ንብሉጻት ተምሃሮ ሻምናይ ክፍሊ ሽልማት ፊዒማ ተዓዲሉ። ኣብ ንኡስ ዞባ ባረንቱ ኮም ዘማእከለ መስርሕ ምምሃርን ምስትምሃርን ክድንፍዕ መዘኻኸሪ ቀሪቡ። ሩስያ ዘለወን ዕዳ ብሃገራዊ ባጤራኣ ሩብል ናይ ዝኸፍላ ተጻባእቲ ሃገራት ዝርዝር ብወግዒ ገሊጻ። ፕሬዝደንት ፓኪስታን ንባይቶ ሃገሩ ከም ዘደስከሎ ተቓሊሑ። ሰራዊት ማሊ ብዘካየዶ ስርሒት ልዕሊ 200 ሽበራውያን ከም ዝቐተለ ኣፍሊጡ። ዝርዝር ዜና። ዓለማዊ መዓልቲ ኦቲዝም፣ ሱታፌ ኣብ ቦታ ስራሕ፣ ብድሆታትን ዕድላትን ድሕሪ እዋን ለብዒ ብዝብል ቴማ ብደረጃ ሃገር ኣብ ዞባ ማእከል ከባቢ ማይ ድምነት ንዝተተኽለ ፈልስታት ብምክንኻን ብ2 ሚያዝያ ተዘኪራ። ኣቦ ወንበር ሃገራዊ ማሕበር ኣእምሮኣውን ምዕባላውን ስንክልና ሌተናል ኮሎኔል ብርሃነ ቦኽረጼን ኣብ ዘስምዖ ቃል፣ ተልእኾ ናይዛ ዕለት ንኦቲዝም ግቡእ ኣፍልጦ ብምሃብ፣ ብድሆታት ምስ ኦቲዝም ዝነብሩ ብምርዳእ፣ ከምኡውን ኣብ ዘጋጥሞም መሰናኽላትን ኣድልዎን ኣድህቦ ብምግባር፣ ጉዳይ ኣመለኻኽታ ንኽመሓየሽን መሰላቶም ንኽረጋገጽን ምስራሕ ከም ዝኾነ ኣብሪሁ። ኦቲዝም ዝኸበደን ዝተሓላለኸን ምዕባላዊ ስንክልና ምዃኑ ጠቒሱ ድማ፣ ሕቶ ኣእምሮኣውን ምዕባላውን ስንክልና ብቐንዱ ሕቶ ሕብረተሰብ ስለ ዝኾነ፣ ዝምልከቶም ኣካላት፣ ብፍላይ ድማ ሚኒስትሪታት ትምህርትን ጥዕናን፣ ናብቲ ኣብ ከባቢናን ዓለምን ተበጺሑ ዘሎ ደረጃ ንምድያብ ብዕቱብ ክስራሓሉ ተላብዩ። እዚ ከምዚ ኢሉ እንከሎ፣ ጨንፈር ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ደቡባዊ ቀይሕ ባሕሪ፣ ኣህጉራዊ መዓልትታት ቱሪዝምን ዳውን ሲንድሮምን ብዞባ ደረጃ ንፈለማ እዋን ኣብ ከተማ ዓሰብ ዘኪሩ። ኣብቲ ኣጋጣሚ ንስነ ፍልጠታዊ ጠንቅታት ኦቲዝምን ዳውን ሲንድሮምን ዘብርህ፣ ከምኡውን ምስኡ ንዝነብሩ ወገናት ክገብርዎ ዘለዎም ናብዮት ዝምልከት መግለጺታት ቀሪቡ። ዓለማዊ መዓልቲ ኦቲዝም ብደረጃ ዓለም ን10ይ፣ ብደረጃ ሃገርና ድማ ንሳልሳይ ግዜኣ ትበዓል ኣላ። 21 መጋቢት ዓለማዊ መዓልቲ ዳውን ሲንድሮም ድማ ምእንቲ ክንክእል ጥምረት ንፍጠር ብዝብል ቴማ ከም ዝተዘከረት ዝፍለጥ እዩ። ኣብ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2019-2020 ከምኡውን 2020-2021 ብሉጽ ውጽኢት ንዘመዝገቡ ተምሃሮ ዞባዊ ሽልማት ፊዕማ ተዓዲሉ። ብ1 ሚያዝያ ኣብ ከተማ ዓሰብ ኣብ ዝተኻየደ ስነ ስርዓት፣ ነቶም 10 ደቂ ኣንስትዮ ዝርከብኦም 39 ተምሃሮ ንዝቕጽል ደረጃ ትምህርቶም ዘገልግሎም ምሉእ መጽሓፍትን ካልእ ሓጋዚ ናውቲ ትምህርትን ከም ዝተዓደለ ወኪል ኤሪና ሓቢሩ። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብዱልቃድር ኣብ ዘስምዖ ቃል፣ ማሕበር ኣብ ትምህርትን ስራሕን ዝርከቡ መንእሰያት ምንቃሕ፣ ምውዳብን ምዕጣቕን ብቐጻሊ ዝሰርሓሉ ከም ዝኾነ ብምጥቃስ፣ ብሉጽ ውጽኢት ንዘመዝገቡ ተምሃሮ ዝወሃብ ሽልማት ፊዕማ መቐጸልታ ናቱ ምዃኑ ኣፍሊጡ። ተምሃሮ ናይ ተወዳዳርነትን መሃዝነትን መንፈሶም ክዓቢ ምእንቲ ምስ መሻርኽቲ ኣካላት ብምዃን ከም ዝሰርሓሉ ጠቒሱ ድማ፣ ተምሃሮ ጻዕሮም ብዝለዓለ ክቕጽሉ ኣዘኻኺሩ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ኣቶ ሑመድ ዓሊ ሲሮ ብወገኑ፣ መንእሰያት ተረከብቲ ሕድሪ ከም ምዃኖም መጠን ዕላምኦም ንኽወቕዑ ብስነ ምግባር ተሃኒጾም ኣብ ትምህርቶም ክሕይሉ ተላብዩ። ሚኒስትሪ ጥዕና በብእዋኑ ዘመናዊ መሳርሒታት ብምትእትታው ዓቕሚ ሰብ ብምምዕባልን ንጥፈታት ሃገራዊ ላቦራቶሪ ንምብራኽ ገዚፍ ወፍሪ ክገብር ምጽንሑ ዝፍለጥ እዩ። ብቕዓት ዘካይዶ መርመራታት ዘተኣማምን ክኸውን ምኽኣሉ ድማ ውጽኢት ናቱ እዩ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ሃገራዊ ላቦራቶሪ ጥዕና ብዘተኣታተዎ ዘመናዊ መሳርሒታትን ብዘለዎ ክኢላዊ ዓቕሚ ሰብን ኣብ ኩሉ ሕማማት ዘካይዶ መርመራታት ብቕዓቱ ዘተኣማምን ምዃኑ ተሓቢሩ። ኣብ ሃገራዊ ላቦራቶሪ ሓላፊ ምቁጽጻር ብቕዓት ኣገልግሎት ኣቶ ሰረቐ ተስፋ ህይወት ንኤሪና ኣብ ዝሃቦ ሓበሬታ፣ ልዑል ብቕዓት ዘድልዮም መርመራታት ምክያድ፣ ኣብ መላእ ሃገር ናይ ዝርከባ ላቦራቶሪታት ብቕዓት ምክትታልን ምቁጽጻርን፣ ነተን ላቦራቶሪታት ዘድሊ መሳርሒታትን ቀመማትን ምቕራብ፣ ከምኡ እውን ዓቕሚ ኣብ ስራሕ ተዋፊሮም ዘለዉ ሞያውያን ምብራኽ ካብ ቀንዲ ዕማማት እቲ ትካል ምዃኖም ኣብሪሆም። ካብቶም ቀንዲ ዝሰርሖም ዕማማት ዝተፈላለዩ ልዑል ብቕዓት ወይ ቴክኖሎጂ ዘድልዮም መርመራታት ምክያድ፣ ብቕዓት ናይ ኣብዚ ሃገር ዘለዋ ላቦራቶሪታት ምክትታልን ምቁጽጻርን፣ ዘድሊ ቀረባት ናይ መሳርሒታት፣ ቀመማት ይኹን ብሃገር ደረጃ ነተን ላቦራቶሪ ኣገልግሎት ዝውዕል ንኡ ኣድላይ ሓገዛት ምግባር፣ ከምኡውን ትምህርታዊ ኣገልግሎት ምሃብ፣ ኣብ ላቦራቶሪ ኣገልግሎት ተዋፊሮም ዘለዉ ሞያውያን ንዖም ዘድሊ ስልጠናታት ምሃብ። ዝኾነ ዓይነት ምርመራ ኣብቲ ትጥቀመሉ መሳርሕን ብቕዓት ሞያዊ ሰብን እዩ ዝምርኮስ ዝበለ ኣቶ ሰረቐ፣ ነዚ ክውን ንምግባር መንግስቲ ብሉጽ መሳርሒታት ብምትእትታውን ዓቕሚ ሰብ ብምምዕባልን ንጥፈታት ሃገራዊ ላቦራቶሪ ንምብራኽ ገዚፍ ወፍሪ ይገብር ከም ዘሎ ገሊጹ። ዝኾነ ዓይነት ምርመራ ውጽኢቱ ኣብ ምንታይ እዩ ዝምርኮስ? ኣብቲ ትጥቀመሉ ዓይነት መሳርሕን እቲ ዝጥቀመሉ ሰብን። ስለዚ እቲ ከም መጀመርታ ዝተወስደ ነዚ ዓቕሚ ምድላብ እዩ። ዓቕሚ ምድላብ እንታይ ማለት እዩ? ዘድሊ ብቕዓቱ ዝተሓለወ መሳርሒታት ምእታው፣ ዓለም ለኻዊ መለክዕታት ዘማልአ፣ እቲ ነቲ ስራሓት ዝፍጽም ወይ ዘካይድ ሰብ እውን ብግቡእ ስልጠና ክወስድ ስለ ዘለዎ፣ እዚ ከም ቀዳምነት ተወሲዱ፣ መጀመርታ እተን ዝበለጻ ዘለዋ መሳርሒ ብዓለም ደረጃ ስታንዳርድ ዝሓለወ መሳርሒታት ከም ዝመጽእ ተገይሩ ማለት እዩ። ብልዑል ወጻኢ እዘን መሳርሒ ተተኺለን፣ ንዕኦን ነዘን መሳርሒታት ንዘካይዱ ከኣ እቲ ስልጠናታት ነቶም ክኢላታት ከኣ ከም ዝወሃብ ተገይሩ ማዕረ ማዕረ እዩ ማለት እዩ። ንመርመራ ለበዳ ኮቪድ-19 ብዝምልከት ኣብ ዝሃቦ ሓበሬታ ኣቶ ሰረቐ፣ ብሰለስተ መንገድታት ከም ዝካየድ ብምጥቃስ፣ እቲ ቀዳማይ ብPCR ዝፍለጥ ልዑል ቴክኖሎጂን ፍልጠትን ዝሓትት ኣብ ማእከላይ ቦታ ዝካየድ፣ እቲ ካልኣይ ኣብ ኩለን መእተዊ ኣፍደገታትን መዓርፎ ነፈርትን ዝካየድ ብቅልጡፍ መርመራ ዝፍለጥ፣ እቲ ሳልሳይ ድማ እቲ ሰብ ቅድሚ ሕጂ ተለኺፉ ምንባሩን ዘይምንባሩን ንምፍላጥ ዝሕግዝ ናይ ደም መርመራ ምዃኑ ኣረዲኡ። ዝተፈላለየ ዓይነት መርመሪ እዩ ዘሎ። ሓደ እዚ ናይ PCR ንብሎ፣ ልዑል ቴክኖሎጂ፣ ልዑል ፍልጠት ዝሓትት፣ ካልእ ኣብ ዞባታት ወይ ከዓ ኣብ መእተዊ ኣፍደገታት፣ ኣብ ኣፍደገታት ብመሬት፣ ብፍላይ ብመሬትን ብኣየርን ኣፍደገታት ሰባት ክኣትዉ ከለዉ ናይ ግድን ክምርመሩ ስለ ዘለዎም፣ ነዚ ከዓ ዘገልግል ናይ ቅልጡፍ መርመራ ወይ ከዓ ራፒድ ቴስት ንብሎ፣ ቅልጡፍ ከምቲ ሽሙ ሽዑ ንሽዑ መልሲ ትረኽበሉ፣ እቲ ትጥቀመሉ መሳርሒ እውን ብዙሕ ዝተራቐቐ ዘይኮነ፣ ጽቡቕ ውጽኢት ከምጽእ ዝኽእል ዓለም ለኻዊ ደረጃ ዘማልአ እዩ ከዓ ማለት እዩ ነዚኢታት እውን። ስለዚ እዚ እውን ኣሎ። ሳልሳይ ናይ ደም መርመራ ጌርካ እውን ብደረጃ ናይ ሰባት ቅድሚ ሕጂ ሓሚሞም ዶ ኣይሓመሙን ወይ እቲ ናቶም ደረጃታት ናይ ሕማሞም ንምርግጋጽ ዝግበር እውን ኣሎ። ሰለስተ ዓይነት ኢና ንጥቀመሉ ዘለና። ብዓለም ደረጃ ንሱ እዩ ዘሎ። ኣብ ሃገርና እውን ኩሉ እዚ መንገድታት እዚ ኢና ንጥቀም ዘለና ማለት እዩ። ኣብ መወዳእታ ኣቶ ሰረቐ፣ ኣብ ዝሓለፈ ዓመት ብደረጃ ዓለም ኣብ 250 ላቦራቶሪታት ኣብ ዝተኻየደ ናይ ምቁጽጻር ብቕዓት ስራሕ፣ ሃገራዊ ላቦራቶሪ ጥዕና ኤርትራ ካብተን ልዕሊ 80 ሚእታዊት ነቲ ዘድሊ ብቕዓት ዘማልኣ ትካላት ብምዃን፣ ክልተ መረጋገጺ ብቕዓት ወረቐት ምስክር ከም ዝረኸበ ኣፍሊጡ። ኣብ ኣብያተ ትምህርቲ ንኡስ ዞባ ባረንቱ ንመስርሕ ምምሃርን ምስትምሃርን ዝዕንቅፉ ጸገማት ብምቅላል፣ ኮም ማእከል ዝገበረ ንጥፈታት ክድፍኣሉ ብ30 መጋቢት ኣብ ዝተኻየደ ርክብ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዳዊት ካላላ ኣብ ዘቕረቦ ጸብጻብ፣ ኣብ ቀዳማይ ሴሜስተር መጠን ምሕላፍ ብገምጋም 82 ሚእታዊት ምንባሩ ጠቒሱ፣ ኣብ መብዛሕትአን ናይ ገጠራት ኣብያተ ትምህርቲ ትሑት ዘሎ ቁጽሪ ተምሃሮ ክብ ንምባል ዝተጀመረ ተበግሶ ብዝለዓለ ክቕጽል ተላብዩ። 12 ኣብያተ ትምህርቲ ትሕቲ ዓቕመን የገልግላ ከም ዘለዋ ዝሓበረ መምህር ዳዊት፣ ዘይምቹእ መምሃሪ ክፍልታት፣ ሕጽረት መሳለጥያታት፣ ትሑት መረዳእታ ሕብረተሰብ ኣብ ኣገዳስነት ትምህርቲ፣ ዋሕዲ ምኩራት መምህራንን ጉድለት ዲሲፕሊን ተምሃሮን ካብቶም ተሳትፎ ኮም ዝጠልቡ ብድሆታት ምዃኖም ኣብሪሁ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ብወገኑ፣ ኣብ መስርሕ ምምሃርን ምስትምሃርን ኣሉታዊ ጽልዋ ዝፈጥሩ ተርእዮታትን ሕጽረታትን ንምቅላል ብህዝብን ኣካላት መንግስትን ክውሰድ ዝጸንሐ ተበግሶታት ቀጻልነት ክህልዎ ብምዝኽኻር፣ ምምሕዳር ኣብ ዝግበር ጻዕሪ ከም ዝዋሳእ ኣረጋጊጹ። ኣብ ንኡስ ዞባ ባረንቱ ኣብ ዓመተ ትምህርቲ 2021 2022 ካብ መባእታ ክሳዕ ካልኣይ ደረጃ ኣስታት 8690 ደቂ ኣንስትዮ ዝርከብዎም ልዕሊ 18,400 ተምሃሮ ትምህርቶም ይከታተሉ ኣለዉ። ኣትለት ናዝሬት ወልዱ ሃገራዊ ክብረ ወሰን 400 ሜትሮ፣ 1500 ሜትሮ፣ 10 ኪሎ ሜትር፣ 15 ኪሎ ሜትር፣ 21 ኪሎ ሜትር፣ 30 ኪሎ ሜትርን ማራቶንን ብስማ ዘመዝገበት ሓያል ኣትለት እያ። ትማሊ ድማ ኣብ ደቡብ ኮርያ ኣብ ዝተኻየደ ውድድር ማራቶን ቀዳመይቲ ብምውጻእ ነቲ ብስማ ተመዝጊቡ ዝጸንሐ ሃገራዊ ክብረ ወሰን ከምኡውን ናይቲ ውድድር ክብረ ወሰን ብምስባር ሓድሽ ታሪኽ ሰሪሓ ኣላ። ጋዜጠኛ ተስፋልደት መብራህቱ ተወሳኺ ጸብጻብ ኣለዎ። ኦሎምፒካዊት ኣትለት ናዝሬት ወልዱ ኣብ ደቡብ ኮርያ ኣብ ዝተኻየደ ውድድር ማራቶን ኣንጸባራቒ ዓወት ኣመዝጊባ። ኦሎምፒካዊት ኣትለት ናዝሬት ወልዱ ኣብዚ ዓመታዊ ዝካየድ ደጉ ማራቶን ንውድድራ ብ2 ሰዓት 21 ደቂቕን 28 ካልኢትን ብምዝዛም ሓድሽ ሃገራዊ ክብረ ወሰን ኣመዝጊባ ዘላ። እዛ ኣትለት ነታ ኣቐዲማ ባዕላ ሒዛቶ ዝነበረት ናይ ማራቶን ሃገራዊ ክብረ ወሰን ብልዕሊ 7 ደቓይቕ ከተመሓይሾ ምኽኣላ ካብ ብዙሓት ወገናት ናእዳ ረኺባ ኣላ። ኦሎምፒካዊት ኣትለት ናዝሬት ወልዱ ብዘይካዚ ነቲ ኣቐዲሙ ኣብ ደጉ ማራቶን ተመዝጊቡ ዝነበረ ናይ 2 ሰዓት 23 ደቂቕን 28 ካልኢትን ክብረ ወሰን እውን ብልዕሊ 1 ደቂቕ ከተመሓይሾ ምኽኣላ መዛረቢ ማዕከናት ዜና ደቡብ ኮርያ ኮይና። ቅድሚ ሒደት ሳምንታት ካብ 2006 ኣትሒዙ ብኣትለት ስምረት ሱልጣን ተታሒዙ ንዝነበረ ናይ 10 ኪሎ ሜትር ሃገራዊ ክብረ ወሰን ዝሰበረት ኣትለት ናዝሬት ንራብዓይ ግዜኣ እያ ናይ ማራቶን ሃገራዊ ክብረ ወሰን ተመሓይሽ ዘላ። ንሳ ፈለማ ኣብ 2018 ኣብ በይሩት ማራቶን ብ2 ሰዓት 29 ደቂቕን 16 ካልኢትን ሃገራዊ ክብረ ወሰን ድሕሪ ምሓዛ፣ ኣብ 2019 ኣብ ኣውስትራልያ ኣብ ጎልድ ኮስት ማራቶን፣ ኣብ 2021 ከኣ ኣብ ኢጣልያ ኣብ ሚላኖ ማራቶን ሃገራዊ ክብረ ወሰን ከም ዘመሓየሸት ሰነዳት ሃገራዊ ፌደሬሽን ኣትሌቲክስ ኤርትራ የረድኡ። ኣሰልጣኒኣ ኣቶ ሊቪንግስቶን ኣብርሃም ነዚ ውድድር ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እዛ ኣትለት ገና ትሕቲ 2 ሰዓትን 20 ደቂቕን ንምጉያይ ትቃለስ ከም ዘላ ብምሕባር፣ ኣብዚ ዓመት ኣብ ሕቡራት መንግስታት ኣሜሪካ ኣብ ዝካየድ ሻምፒዮን ኣትሌቲክስ ዓለም ተወዳዳሪት ኮይና ከም ትቐርብ ኣብሪሁ። ኦሎምፒካዊት ኣትለት ናዝሬት ወልዱ ኣብ 2006 ጓል 14 ዓመት ከላ እያ ምስ መሰልጠኒ ማእከል መረብ ሰቲት ብምዃን ናይ ኣትሌቲክስ ጉዕዞኣ ጀሚራ። ንብዙሓት ኦሎምፒካውያን ኣትለታት ዘፍረየ መረብ ሰቲት መሰልጠኒ ማእከል ኣብዚ እዋን ብፍላይ ብመንገዲ ኣትለት ናዝሬት ወልዱን ራሄል ዳንኤልን ዓበይቲ ኣህጉራውያን ዓወታት ዘመዝግብ ዘሎ ክለብ እዩ። ወናኒ ናይዚ መሰልጠኒ ማእከል ኣቶ ተወልደብርሃን ተስፋጋብር፣ እዚ ኦሎምፒካዊት ኣትለት ናዝሬት ወልዱ ኣመዝጊባቶ ዘላ ዓወት ንኹለን ኤርትራውያን ኣትለታት ዓብዪ ሞራል ከም ዝኾነን ብምሕባር፣ ክለቡ ኣብ ደቂ ኣንስትዮ ኣተኪሩ ይሰርሕ ከም ዘሎ እዩ ዝሕብር። ኦሎምፒካዊት ኣትለት ናዝሬት ወልዱ ኣብዚ እዋን ናይ 400 ሜትር፣ 1500 ሜትር፣ 10 ኪሎ ሜትር፣ 15 ኪሎ ሜትር፣ 21 ኪሎ ሜትር፣ 30 ኪሎ ሜትር ከምኡውን 42 ኪሎ ሜትር ሃገራዊ ክብረ ወሰን እያ ሒዛ ዘላ። ዜና ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ሩስያ ዘለወን ዕዳ ብሃገራዊ ባጤራኣ ሩብል ናይ ዝኸፍላ ተጻባእቲ ሃገራት ዝርዝር ብወግዒ ኣፍሊጣ። ብመሰረት መግለጺ፣ እተን ሃገራት 25 ኣባል ሃገራት ኤውሮጳዊ ሕብረት፣ ከምኡውን ሞናኮ፣ ስዊዘርላንድ፣ ኖርወይ፣ ኣይስላንድ፣ ሳን ማሪኖ፣ ኣሜሪካ፣ እንግሊዝ፣ ካናዳ፣ ኣውስትራልያ፣ ጃፓን፣ ደቡብ ኮርያ፣ ኒውዚላንድ፣ ሲንጋፖር፣ ደሴት ታይዋንን ማይክሮኔዥያን እየን። ካብ ምዕራባዊ ዞባ ባልካን ድማ ኣልባንያ፣ ሞንተኔግሮን ሰሜን ማቀዶንያን ኣብቲ ዝርዝር ሰፊረን ኣለዋ። እዘን ኣብ ዝርዝር ተጻባእቲ ዝሰፈራ ሃገራት ዘለወን ዕዳ ብዝተዘርግሐ ናይ ባንክ ስርዓት ብሃገራዊ ባጤራ ሩብል ክኸፍላ፣ ድሕሪ ሕጂ ምስ ዝኾነ ትካል ወይ ኩባንያ ዝግበር ንግዳዊ ስምምዕ ድማ ብፍቓድ መንግስቲ ሩስያ ጥራይ ክኸውን ተወሲኑ ኣሎ። እዚ ከምዚ ኢሉ እንከሎ፣ መንግስቲ ሩስያ ኣብ ዝገበሮ ሰደድ ተጠቃምነት ባጤራ ሩብል ንዕባይ ወጢኑ ይሰርሕ ከም ዘሎ ኣፍሊጡ። ኣፈኛ መንግስቲ ሩስያ ኣሌክሳንደር ፔስኮቭ ንማዕከናት ዜና ሃገሩ ኣብ ዝሃቦ መግለጺ፣ ክፍሊት ሸመተ ጋዝ ብሩብል ክካየድ ዝተዋህበ ውሳኔ ናብ ካልእ ፍርያት ሩስያ ንምስፍሑ መደብ ከም ዘሎ ሓቢሩ። እቲ ኣፈኛ ዝርዝር እኳ እንተዘይሃበ፣ ሰደድ ዘይተጻረየ ነዳዲ፣ ኣእካል፣ ሓጺን፣ ዘመናዊ ድኹዒ፣ ከሰልን ጎማን ካብ ቀንዲ ሩስያ ንሰደድ እተቕርቦ ፍርያት ምዃኑ ክኢላታት ይሕብሩ። መንግስቲ ሩስያ፣ ሃገራት ምዕራብ ብሓፈሻ፣ ኣሜሪካ ድማ ብቐንዱ ኣብ ልዕሊ ፍርያት ሃገሩ ንዘጽንዓቶ ዘይሕጋዊ በይናዊ እገዳታት ነቲ ስጉምቲ ክወስድ ከም ዘገደዶ እዩ ዝገልጽ ዘሎ። ክኢላታት ቁጠባ፣ ኣብ ልዕሊ ሩስያ ዝተነብረ በይናዊ እገዳታትን ሩስያ ወሲዳቶ ዘላ ስጉምትን ሃገራዊ ዕብለላ ባጤራ ዶላር ብምብዳህ፣ ኣብ መንጎ ሃገራትን ውድባትን ብዝግበር ንግዳዊ ስምምዓት ዝምርሑ ሓደሽቲ ንኣሽቱ ናይ ባጤራ ቅርጽታት ክፈጥሩ ዝደፋፍእ ምዃኑ እዮም ዝገልጹ ዘለዉ። ዜና በዚ ተፈጺሙ። ደሓን ወዓሉ።